መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ከምቲ ሰሚዕኹሞ ትኾኑ ካብ ዜና፣ ኣብ ዝተፈላለየ ከተማ ኣብ ጀርመን ዝተፈላለየ ሓደጋ ተፈጺሙ ኣሎ ማለት እዩ። ንኣብነት ቤርሊን ኖይኮልን፣ ሃለ፣ ቢለፌልድ፣ ቤርሊን ከኣ ካልኣይ ግዜ ማለት እዩ። እዚ ቀዳመ ሰንበት ጥራይ። እዚ ኸኣ እንታይ እዩ? ኣብ ቢለፌልድ ንኣብነት ኖርድራይን ቨስትፋለን ሃዘቪንክል ዝበሃል እንዳ ስደተኛታት ዝቕመጠሉ ቦታ ዝነበረ ሓደ ወዲ ሱርያ ንሓሙሽተ መንእሰያት ኣብ ቅድሚ ባር ጠጠው ኢሎም ዝነበሩ፣ ዘዘናግዑ ዝነበሩ፣ ሰዓት 4:20 ካብ ቀዳም ናብ ሰንበት ማለት እዩ፣ ዕለት 18 ወርሒ 5 2025 እንዳተዘናግዑ ከለዉ ሃንደበት መጺኡ ብኻራ ሃሪምዎም ማለት እዩ። እንታይ ናብኡ ኣበጊስዎ፣ ስለምንታይ ከምኡ ገይሩ ክሳብ ሕጂ ክፈልጥዎ ኣይከኣሉን። ድሕሪኡ ሃዲሙ፣ ምስ ሃደመ ከዓኒ እቲ ቦርሳ ምስኡ ዝነበሮ፣ እዚ ሩክሳክ ምስኡ ዝነበሮ ኣብ ዝኾነ ቦታ ኣብ መገዲ ኣጥፊእዎ። ኣብቲ ቦርሳ ከዓ ናይ ሕቑኡ እንታይ ረኺቦም? ቤንዚን ረኺቦም ድማ ከዓኒ ያ ታሴራ ናቱ ረኺቦም ማለት እዩ። መን ከም ዝኾነ ክፈልጥዎ ክኢሎም። እዚ ናይ ስደተኛታት ታሴራ ኣብኡ ነይሩ ማለት እዩ። ኣብዚ ቀረባ ግዜ ከዓኒ ሒዞሞ ኣሲሮሞ ኣለዉ ማለት እዩ። ግን ግዜ ወሲዱሎም፣ ክንደይ ሰዓታት ይደልይዎ ነይሮም ማለት እዩ። እዚ ኣብ ቢለፈል ዝተፈጸመ፣ እዚኣ ቀዳመ ሰንበት ጥራይ እያ። እዚታት ከዓ ነቲኦም ጀርመናውያን ብጣዕሚ ኣሰንቢድዎም ኣሎ፣ ንኹላትና ኣሰንቢድና ኣሎ። ግን ብሕልፊ ነቲኦም ደቂ ዓዲ እንታይ ኢና ዘይነዕርፍ ኢሎም ማለት እዩ። በርከ ኣብዚ ቀረባ ግዜ፣ ኣብ ዝሓለፈ ኣዋርሕ ብብዝሒ ከምኡታት ይረኣይ ኣሎ። ትዝክርዎ እንድሕር ኮንኩም ኣሻፍንቡርግ፣ ማንሃይም፣ ሶሊንግን፣ ማግደቡርግ ኣብ ነዊሕ ኣይገበረን እዚ ኩሉ ዝተፈላለዩ ሰባት ዝተጎድእሉ ብኻራ እዩ እዚኦም ከማን። ከምኡ ከዓኒ ኣብ ሃለ፣ ሃለ ከዓኒ በዚ ኦስትዶይችላንድ ዝርከብ ከተማ ማለት እዩ፣ ኢስት ጀርመኒ። ኣብኡ ከማን ሓደ ወዲ ኮሶቮ ሰብኣይ ማለት እዩ፣ ንጓል 11 ቆልዓ ድማ ከዓኒ ክልተ ዓበይቲ ምስኣ ዝነበሩ ብኻራ ሃሪምዎም ማለት እዩ። እሱ ከዓኒ እዚ ቀዳመ ሰንበት እዚ ከዓኒ እቲ ምኽንያት ከዓ እንታይ ነይሩ? ኣብዚ ዓው ስለ ዝበሉ፣ ስለ ዝተረበሸ፣ ተረቢሸ ኢሉ ሃንደበት ብካራ ጎዲእዎም። ሓደ እቲኣ ቆልዓ ደሓን እያ፣ እቲ ካልኣይ ዓቢ ሰብ ከማን ደሓን እዩ። ሓደ ካብቲኦም ዓበይቲ ሰባት ግን ከቢድ ተሃሪሙ ኣሎ። ኣብቲኦም ናይ ቢለፌልድ ከዓኒ ሓሙሽተ እዮም ተሃሪሞም ነይሮም። ኣርባዕተ ደሓን ኣለዉ ኣብዚ እዋን እዚ፣ ሓደ ግን ገና ኣብ ከቢድ ኩነታት እዩ ዘሎ፣ ኣብ ሆስፒታል እዩ ዘሎ። ሓደ ማለትስኒ ኣብ ከቢድ ኩነታት ክትብሎም ትኽእል ኢኻ። እቲኦም ኣርባዕተ ደሓን ኣለዉ ሕጂ። መጀመርያ ክልተ እዮም ከማን ኣብ ከቢድ ኩነታት ነይሮም። ስለዚ ቀሊል ቁፅሪ ኣይኮነን ኣብ ሓደ ቀዳመ ሰንበት ዝተፈፀመ ዝተጎድኡ። ቤርሊን ኖይኮልን ከዓኒ ሓደ ወዲ 28 ዓመቱ ጀርመን ወረቐት ዝነበሮ፣ ልክዕ ካበየናዮ ዓዱ ኣይበሉን ኣብቲ ሜድያ፣ ግን ጀርመን ታሴራ ዘለዎ ኢሎም፣ ጀርመናዊ። እሱ ከዓኒ ንሓደ ፖሊስ ኣብ ክሳዱ ብካራ ገይሩ ጎዲእዎ። እዚ ከዓኒ ብጣዕሚ ዝገርመካ ጉዳይ ነይሩ። እቲ ወዲ 28 ወዲ ናብ እንዳ ፖሊስ ሬቪያ ከይዱ፣ ናብቲ ኦፊስ ናቶም ከይዱ፣ ሓደ ጉዳይ ከመልክት ደልየ ኢሉ እዩ ከይድዎም። ሽዑ ሕራይ በል ሓንሳብ ደገ ጽናሕ እሞኒ ክንጽዋዓካ ኢና ኢሎሞ። ናብ ደገ ወፂኡ ከዓ ዝኾነ ነገር እቲኣ ማኪና ናይ ፖሊስ ይተነኻኽፋ ነይሩ። ሕጂ ሽዑ እሱ ከዓ ሪኦሞ ወይ ሰብ ከምኡ ኢልዎም፣ እቲኣ ማኪናኹም ገለ ይትንክፋ ኣሎ ገለ ተባሂሎም ማለት እዩ። ከምኡ መልእኽቲ መፂዎም ካብ ደገ። ሽዑ ሓደ ፖሊስ ከይዱ፣ "እንታይ ደኣ ትገብር ኣለኻ? እንታይ ትገብር ኣለኻ ነዚኣ ማኪና?" ኢልዎ። ሃንደበት ተጠውዩ ኣብ ክሳዱ ብካራ ሃሪምዎ ማለት እዩ። ሕጂ ኣብዚ ጉዳይ እዚ ድሕሪ 7 ሰዓት ግን ነፃ ሓዲጎሞ ነዚ መንእሰይ ወዲ 28 ዓመት። ስለምንታይ ነፃ ሓዲጎሞ ኢሎም ከዓ እቲ ሕብረተሰብ ብጣዕሚ ይቃወሞ ኣሎ። ድሕሪ 7 ሰዓት ማለት እዩ። ፈቲሾም፣ ከምዚ ኣሰንቢድኩምኒ ድዩ ኢልዎም፣ እንታይ ኢልዎም፣ እሱኢታት ኣይበሃልን እዩ ዘሎ። ግን ፈሊጠ ኣይኮንኩን፣ ክቐትሎ ኣይደለኹን ነይረ ኢሉ ስለ ዘመልከተ፣ nicht gezielte nicht gezielt zugestochen ይበሃል ብጀርመን፣ ማለት ፈሊጡ ኣይኮነን፣ ከምዚ ብስንባደ ዓይነት እዩ ሃሪምዎ ዓይነት ኢሉ ኣመኽንዩ። ድሕሪ 7 ሰዓት ኣብ ቤርሊን ብነጻ ሓዲጎሞ። ስለዚ ስኒ ክቐትሎ ስለ ዘይፈተነ፣ somit ist es kein versuchter Tötungsdelikt ይበሃል ማለት እዩ ብጀርመን። ሶ ስለዚ እዚኢታት ከዓ ይቃወምዎ ኣለዉ። ብርከ ኖርማል ስኒ ሕጂ ኣብ ከምዚ እንታይ ንርኢ መሲልኩም፣ ብዙሕ ግዜ ኣብ ገሊኡ ኣውራጃታት ብዚ ንእሽተይ ነገር ከማን ከቢድ መቕጻዕቲ ይህቡኻ። እቲ ሕጊ የፍቅደሎም እዩ ክልቲኡ። ኣብ በርሊን ግን ደሓን እዮም ኣብ ከምኡታት። ኣብ በዓል ባያን ከዓኒ ከምኡ ዝተመሳሰለ ጉዳይ ነይሩ። ሓደ መንእሰይ ንፖሊስ ከምዚ ብሓይሊ ክሳዱ ሒዝዎ ነይሩ፣ ከምዚ ክሓንቆ ፈቲኑ ብኢዱ፣ ያ ከቢድ መቕጻዕቲ ተዋሂቡ ማለት እዩ። ስለዚ ኣብኡታት ፍልልይ ኣሎ ክንብል ንኽእል ኢና። እዚ ቀዳመ ሰንበት ከዓ ኣብ በርሊን መሊሱ ማለት እዩ ኣብ ዴሞንስትሬሽን ነይሩ ፕሮ ፓለስቲና። እዚ ከዓ እንታይ ማለት እዩ? ያ ፕሮ ፓለስቲና እቲ ኩነታት ናይ ፈለስጢን ዘሎ ከቢድ ኩነታት፣ ውግእ ዘሎ ኣንጻሩ ኢሎም እዮም ዴሞንስትሬሽን ገይሮም። ሕጂ ኣብ ከምኡታት ዴሞንስትሬሽን ከዓ ኣብዚ እዋን እዚ ብብዝሒ እንታይ ይረኣይ ኣሎ? እዚ ያ ኣግሬሲቭ ይኾኑ ብዙሓት ሰባት። እዚ ከዓ ሓደገኛ እዩ። ነቲ መሰሎም ወይ ነቲ ጉዳዮም ከማን ዘካፍኦ እዩ። እሳቶም ንፅቡቅ ኢሎም እዮም፣ ሰላም ኢሎም እዮም ናብ ፅርግያ ዝኸዱ። ግን ብሰንኪ ከምዚ ኢታት ብዙሕ ግዜ ከዓኒ ኣግሬሲቭ ስለ ዝኾነ እንድሕር ርኢኹሞ ትኾኑ ኣብ ዜናታት፣ ያ እቲኦም ሰባት ብዙሓት ጀርመናውያን ስኒ ክድግፍዎም ኣይደልዩን። ስለ ኣግሬሽን ብብዝሒ ዘሎ ማለት እዩ። የፍርሖም ከማን ነቲ ዓዲ ከይዕብልልዎ። ከምዚ ዝረኣናዮ ከዓነ ሓደ ፖሊስ ከቢድ ተጎዲኡ ኣሎ። እሱ ከማን ብኻራ ድዩ ብምንታይ እንድዒ ግን ከቢድ ተጎዲኡ ኣሎ። ገና ኣብ ክፉእ ኩነታት ኣሎ። ኣብቲ ዴሞንስትሬሽን ዳርጋ ረጊፆሞ፣ ሶሪ፣ ብምርጋፅ እዩ ነይሩ ብዙሓት ኮይኖም። ሶ እዚ ከማን ቀዳማይ ግዜ ኣይኮነን ኣብ ከምኡ ዓይነት ዴሞንስትሬሽን። እዚ ከዓኒ እቲ ሓደገኛ ያ ጉዳያት እዩ ማለት እዩ። ብብዝሒ ከምኡ እንድሕር ሰሚዖም እቲኦም ሰባት እንታይ ይኾኑ ኣለዉ? ቀደም ከማን ደሓን ዝነበሩ ምስ ወፃእተኛታት ከምዚ ፍርሓት፣ ፅልኢ ገለ ይፈጥር ኣሎ ኣብቲ ሕብረተሰብ። እዚ እዩ ከዓ እቲ ሓደገኛ። ከማን ሓደ ናይ CDU እዚኦም ክሪስት ዴሞክራትሽ ፓርታይ ማለት እዮም። ዴትሌፍ ጊዮት ዝበሃል ትፈልጥዎ ትኾኑ። እሱ ሕጂ ተኸሲሱ ኣሎ። ተኸሲሱ ኣሎ። ብምንታይ ተኸሲሱ እንድሕር ኢልና፣ ከቢድ ኣዘራርባ ስለ ኣንጻር ወጻእተኛታት ዝተዛረበ። AfD ኣይኮነን፣ CDU እዩ። እንታይ ኢሉ ከዓ ብትግርኛ ክነግረኩም ክፍትን እየ። ንሕና ቀሊብና ቀሊብና፣ ድሕሪኡ ከዓ ይቐትሉና ኣለዉ። ንጹሃት ሰባት ከዓ ይቐትሉ ኣለዉ ኣብ ዓድና። ንሕና ቀሊብና ቀሊብናዮም ስኒ ድሕሪኡ ከዓ ንጹሃት ሰባት ይቐትሉ ኣለዉ ኣብ ዓድና። እዚኦም ስኒ፣ ያ፣ እዚ ከቢድ እዩ። እዚኦም ዘይረብሑ ክትብል ትኽእል ኢኻ ማለት እዩ። እዚኦም ዘይረብሑ ካብ ጀርመን ክወፁ ኣለዎም። ያ፣ ዲዘስ ፓክት ኢሉ፣ ዘይረብሑ ክትተርጉሞ ትኽእል ኢኻ ከምቲ ዝርድኣኒ። ማለት ስኒ ከምዚ ዲዘስ ፓክት ክትብል ከለኻ ወላ ሓደ ዘይብሎም፣ ኣይ ትምህርቲ፣ ኣይ ኣተሓሳስባ፣ ወላ ሓደ ስኒ ሰባት ክበሃሉ ዘይክእሉ ዓይነት እዩ እቲ ኣዘራርብኡ። ብሕርቕርቆት እዩ ከምኡ ኢሉ፣ ግን ዓቢ ክሲ መጺእዎ ኣሎ፣ ከምኡ ክብል ስለ ዘይፍቀደሉ። ዝኾነ ይፈጸም እምበር፣ ንሙሉእ ሕብረተሰብ ከምኡ ጌርካ ያ፣ ክትጸርፍ ኣይትኽእልን ኢኻ እዩ ዝብል እቲ ሕጊ። ንዓና ከማን ትምህርቲ ክኾነና እየ፣ ብኸምኡ እየ ከማን ልክዕ ዝብለኩም ዘሎ። ሓደ ጀርመናዊ ዝበለ ማለት እዩ ብዛዕባ ወጻእተኛታት ወይ ብዛዕባ እቲኦም ከምኡ ዝገብሩ፣ ከምኡ ስለ ዝጸረፎም ተኸሲሱ ኣሎ። 2017 ግን ከዓ ልክዕ ሲግማ ጋብርኤል ናይ SPD ትፈልጥዎ ትኾኑ፣ ፍሉጥ እሱ ልዕሊ 10 ዓመት እዩ ኣብ ፖለቲካ ዘሎ። ሲግማ ጋብርኤል እንታይ ኢሉ? 2017 ኣብ ሃይደን ናው ትዝክርዎ እንተኮይንኩም ኣብኡ ከቢድ ኣንጻር ወጻእተኛታት፣ ያ ክስታይ ነይሩ፣ ንወጻእተኛታት ኣብኡ ወፂዖሞም ነይሮም። ተረዲኹምኒ? ብዙሓት ተላዒሎም ነይሮም ጀርመናውያን፣ ብዙሓት ከዓ ተኣሲሮም፣ በቃ ወጻእተኛታት ይጎይዎም ነይሩ፣ ገለ ይጎይዎም ነይሮም፣ ኣይንደልየኩምን ኢና ኢሎም ገለ ምሽ ኣለኩም። ሕጂ ሲሞን ጋብርኤል እንታይ ኢሉ ኣብቲ ግዜ እቲ፣ ንጀርመናውያን ከዓ ልክዕ ከምዚ፣ ዴትለፍ ጎት ዝበላ ንጀርመናውያን ጸሪፉ። እዚኦም ከምኡ ዝገብሩ ዘለዉ ስኒ ዘይረብሑ፣ ኣብ ሕብረተሰብና ቦታ የብሎምን፣ ኣብዛ ዓዲ ሰላም ክኸልኡና እዮም፣ ጀርመናውያን ይኹኑ እምበር ምሳና ኣይቁጸሩን እዮም ኢሉ ከምኡ ተዛሪቡ ኣይተኸሰሰን። ሕጂ ስለምንታይ እየ ዝነግረኩም ዘለኹ? ኣብ ከምዚ ከዓ ምስሕሓብ ኣሎ ኣብቲኦም፣ ደቂ ዓዲ ማለት እዩ። ፐርከ ኣብ ሲግማ ጋብርኤል ንነብሱ ወይ ንደቂ ዓዱ፣ ንነብሱ ዘይኮነስ ንደቂ ዓዱ ክጸርፍ ከሎ ኣይተኸሰሰን። እዚ ዴትሌፍ ጊዮት ከዓ ልክዕ ከምኣ ኢሉ ግን ንወጻእተኛታት በቲ ሕርቕርቆት እዩ ኸማን ዝኸውን እምበር፣ ያ፣ ምሻለኩም ብጌጋ ምስቲ ሕርቕርቆት ናቱ፣ ተዝተዛረቦ እየ ዝብሎ ኣነ። ከምኡ መቸም ከቢድ ክሲ ቀሪብዎ ኣሎ። ስለዚ ክንሪኦ ኢና። እዚ ከዓ ግን ሓደገኛ እዩ። በርከ ሕጂ እሱ ከዓ እዩ ሕጂ ነቲኦም AfD መሊሱ ዘበርትዖም ዘሎ ወይ ነቲኦም ናይ ብሓቂ ኣንጻር ወጻእተኛታት ዝኾኑ ሰባት AfD ኩላቶም ኣንጻር ወጻእተኛታት እዮም ከማን ክትብል ኣይትኽእልን ኢኻ። በዚ ጉዳያት እዮም ከማን ብብዝሒ ሕጂ ናብ AfD ዝጎዩ ዘለዉ ወይ፣ እሳ ጥራያ ክትረድኣና ትኽእል ካብዚ ከቢድ ኩነታት ዝብሉ ዘለዉ ትረዲኹምኒ። ብኸምኡ ከዓ ኣነ፣ ኣዛዊረ ክነግረኩም ዝፍትን። በርከ ኩሉ ግዜ ዝኾነ ነገር፣ ቀይሕን ጸሊምን ኣይኮነን። ኩሉ ግዜ ስኒ ኩሉ እቲ፣ ኮምፕሌክስ፣ ያ ኮንቴክስት ክርዳእካ ኣለዎ። እንታይ እዩ ምስ ምንታይ ዝተኣሳሰረ። ሕጂ ፍሪድሪሽ ሜርዝ ከዓኒ እንታይ ኢሉ ነይሩ ትዝክርዎ እንድሕር ኮይንኩም፣ መጀመርያ እዚኣ ዓመት እዚኣ ቅድሚ ንዑ፣ ኖ፣ ቅድሚ ክስታይ ምግባሮም ምምራጾም ንዕኡ በቃ ኣነ ንዓይ እንድሕር መሪጽኩምኒ፣ ኣነ እንድሕር፣ ክስታይ ሓላፊ ናይዚኣ ሃገር ኮይነ፣ ሓንቲ ካብ ብሕጂ ቃል ዝኣትወልኩም ዶብ ኩሉ ክዓጽዎ እየ ኢሉ። ድሕሪኡ ከዓ ዶብ ኣይዓጸዎን። ሕጂ ብዝቐረባ ግዜ፣ ሓንቲ ቪድዮ ሰሪሐልኩም ኣለኹ። ብብዝሒ ኣብቲ ዶብ ኣለዉ። ክሳብ 3000 ፖሊስ ኣለዉ። ንክልተ ወርሒ ድዮም ንገለ ኣብቲ ቪድዮ ብዝያዳ ገሊጸ ኣለኹ። ቅድሚ ቁሩብ መዓልቲ ዝሰድ ኣብዚ ዩቲዩብ ትረኽብዋ። ሕጂ እቲኦም AfD ዝብሉ ከዓኒ እዚ ከምኡ ምግባሮም ከማን ናይ 3000 ፖሊስ ኣብኡ ምስዳዶም ስኒ ፕሮፓጋንዳ ጥራይ እምበር ሓደ ኣይገብሩን እዮም ዘለዉ። ከም ቀደሞም እዮም ዝመፁ ዘለዉ ወጻእተኛታት። እዚኦም ከዓ እቲኦም ኣንጻር ዝኾኑ ናይ ክስታይ ማለት እዮም። ሕጂ ንኣብነት ኦስተራይሽ፣ ቼሽ ሪፓብሊክ ወይ ቼሽን ኦስትሪያ እንታይ ኢሎም ከዓኒ፣ ኣብቲ ዶብ ዝርከቡ ዓድታት እንዲዮም እዚኦም ናባናስ ሓደ ኣይመለሱን። ኩሉ ጀርመን ክኣቱ ዝደለየስ ጀርመን ኣትዩሎ ኢሎም ከዓ ነቲኦም AfD ይነግርዎም ኣለዉ። ስለዚ ስኒ እዚ ፕሮፓጋንዳ ጥራይ እዩ። ኣብ በዓል ፖለን ከዓ ቅድሚ እቲ ፕሮግራም ናይ 3000 ወተሃደር ነቲ ዶብ ምሕላው ከባቢ 17 ይምለሱ ነይሮም ኢሎም። ሕጂ ከዓስ እዚኣ ዝሓለፈት ሰሙን ከዓ 36 ሰባት ጥራይ ያ ዝያዳ ኮይኑ ኣሎ ናይ ፖለን ማለት እዩ። እሱ ከዓ ኒኦም ብዝያዳ ኣርዮም ዘለዉ ናብ ፖለን ዝተመለሱ ኣለዉ። 36 ናይ ሰሙን ጥራይ ማለት እዩ። ቀደም ከዓ ከባቢ 17 ዝነበሩ ናብ ኦስተራይሽ ብቼሽን ዝሓለፈ ግን ሱቕ ኢሎም እዮም ዝኣትዉ ዘለዉ ኢሎም ከዓ፣ ኦስተራይሽ ቼሽን ኣመልኪታ ኣላ። እዚ ከዓ የሕርቆም ኣሎ ማለት እዩ። ስለዚ ኣይኣምንዎን ኣሎ እቲ ኣብ ዶብ ኢና ዘለና ንጥንቀቕ ኣለና ምባሎም ማለት እዩ። ሕጂ እንታይ እዮም ዝብሉ ዘለዉ ብሓፂሩ እቲኦም ጀርመናውያን ስለ ዝፈርሑ መዓት ስታቲስቲክ እንድዩ ዘሎ ክንደይ ሓደጋ ይፍፀም ብኻራ ኢሎም ፈቲሾሞ ነይሮም። እዚ ከዓኒ ክትረኽብዎ ትኽእሉ ኢኹም ንስኻትኩም ከማን እንድሕር ደሊኹም። ግን ብጠቕላላ እቲ ቀንዲ ቁፅርታት ጥራይ ክብለኩም ዳርጋ ከባቢ 29,000 ኣብ ዓመት ይፍፀም ማለት እዩ። ዝኾነ ሓደጋ፣ ብኻራ እንታይ ክትብሎ ትኽእል? 30 ኣብ መዓልቲ ኣብ ሙሉእ ጀርመን ስኒ 30 ግዜ ኣብ መዓልቲ ዝኾነ ሰብ ብኻራ ወይ የፈራርሕዎ ወይ ይቐትልዎ ወይ ያ፣ ይትንክፍዎ። ያ ብዙሕ ዝተፈላለየ ነው። ንኽሰርቁ ኢሎም ድዮም፣ ንኽቐትልዎ ኢሎም ድዮም፣ ንኸፈራርሑ ጥራይ ኢሎም ድዮም? ካብዚ ከዓኒ ልዕሊ 69 ካብ 100 ወጻእተኛታት እዮም ኢሎም ከዓ ስታቲስቲክ ዝተፈላለየ ኣሎ። ኣብ ከምዚኢታት እዚ ኸማን ከምኡ ኢልካ ኸማን ክተውፅኦ ኣይፍቀድን ድዩ? እዚ ጀርመን፣ እቲ ሕግታት ኣሎ። ብርከ እንድሕር ከምኡ ኢልካ ከዓ፣ ከምኡ ከዓ ስለ AfD ሕጂ ከም ኢንፎርሜሽን ጥራይ እንደ ዝነግረኩም ዘለኹ ኣነ፣ ግን ከምኡ ኢልካ ዓው ኢልካ ክትዛረብ ኣይፍቀድን እዩ። በርከ ከምዚ ንሰባት ኣንጻር ንኣንጻር ውግእ ከይተልዕል ወይ ከምዚ ህልኽ ከይተልዕል ማለት እዩ። ሶ ስለዚ ስኒ ግን እቲ ስታቲስቲክ ኣሎ፣ ይፈላልይዎ እዮም፣ መን እዮም፣ ብክንደዮም፣ ክንደይ ፐርሰንቴጅ እዩ። እዚ ሕጂ ከም ኢንፎርሜሽን እየ ዝህበኩም። ስታቲስቲክ ከማን ክትረኽብዎ ትኽእሉ ኢኹም። Messerangriffe in Deutschland ስታቲስቲክ ኢልኩም ኣብ ጉግል ፈትሹ ክትረኽቡ ኢኹም። ሶ ቤርሊን ሕጂ ብሰንኪ እዚ ከምዚ ኢታት ዝመፅእ ዘሎ ቀዳም ዓብ ዴሞንስትሬሽን ኣሎ። ኣብኡ ዘለኹም ኣሕዋተይ፣ ኣብቲ ከባቢ ዘለኹም ወይ ብቤርሊን ተሓልፉ፣ እዚኣ ከም ሓበሬታ ክብለኩም ይደሊ። በጃኹም ሼር በልዎ። ምጥንቃቕ የድሊ እዩ። በርከ ብዙሓት ጀርመናውያን ብጣዕሚ ሓሪቖም ኣለዉ። ይኣኽለና ሕጂ ጀርመን ተባራብር ኣለዋ። ጀርመን መሰላ ክትሕልው ኣለዋ። ንሕናን ደቅናን ኣይንጠፍእን ኢና በዚኦም ገለ ዝብሉ ስለ ዘለዉ ድማ ከዓ ገሊኦም ናይ ብሓቂ ኣግረሲቭ ኮይኖም ስለ ዘለዉ በቲ ኤሞሽን ማለት እዩ። ብርከ ክንደይ መንእስያት ኣለዉ ኖ ክሳብ ሕጂ ዝተጎድኡ ወይ ዝመቱ ከማን። ስለዚ 24 ወርሒ 5 2025 ኣብ ቤርሊን ዓብ ዓብ ዴሞንስትሬሽን ኣሎ። ካብ ሙሉእ ጀርመን ምፁ ኢኹም ዝበሃሉ ኣለዉ። ብብዝሒ ሬክላም ይገብሩሉ ኣለዉ። ኣብኡ ከዓ ከባቢኡ ዘለኹም ተጠንቀቁ። ብዝከኣል መጠን ከማን ናብቲ ከባቢ ኣይትኺዱ ወይ መገሻ እንድሕር ኣለኩም ኣብ ካልእ መዓልቲ ክትቅይርዎ ኣነ የማኽረኩም። በርከ ብዙሕ ግዜ ኣብ ከምዚ ዴሞንስትሬሽን ጽቡቕ ብሰላም ክሓልፍ ይኽእል እዩ። ኣብ ገሊኡ ግዜ ግን ከዓ ግዳይ ክትከውን ትኽእል ኢኻ ኣብ ጌጋ ቦታ እንድሕር ኣለኻ። ስለዚ ምጥንቃቕ ይሓይሽ ማለት እዩ። ሶ እቲ ምኽንያታት ግን እንታይ እዩ ከዓ ክንብል ኣለና? ምኽንያት ስለምንታይ እዩ በዚሑ ዘሎ? እንታይ እዩ እቲ ሕጂ እሳቶም ዝብሉ ብዙሓት ጀርመናውያን ክነግረኩም እየ። ድሓር ከዓ ገሊኦም ከዓ ካልኦት ዝብልዎ ከዓ ክነግረኩም እየ። ማለትስ በዝተፈላለየ ምኽንያት ኣሎ ኢኻ ክትብል ትኽእል። ከምዚ ዝረኣይ ዘሎ ተራእዩ ኣይፈልጥን እዩ ኣብ ጀርመን። ሓቂ ሓይሽ የፍርሓካ እዩ። ኣንኳይ ንዕኦም ንዓና ንዝኾነ ሰብ የፍርሖ እዩ ኣብዚ ዘሎ ማለት እዩ። ሶ እዚ ከዓ እንታይ እዩ? እቲ ሕግታት ስኒ ኣይቀፅዖምን እዩ። ከቢድ መቕፃዕቲ እዩ ዘድልዮም። እዚ ስኒ ኣየሰንብዶምን እዩ። ድማ ከዓኒ ገሊኦም ክሪሚናል ኦርጋኒዜሽን ከምዚ ኦርጋናይዝ ዝኾኑ ማሕበር ናይ ክራይም ዘለዎም እሳቶም ከዓኒ ንንኣሽቱ መንእስያት ንኸምኡ ክገብሩ የተባብዕዎም። ንኣብነት ክሰርቁ ኢሎም ድዮም ወይ ንዝኾነ ብኸምኡ ሽዑ የዋፍርዎም። ኮነ ኢሎም ከምኡ ገይሮም ይዕብይዎም ማለት እዩ። ከምኡ የርእይዎም። ንኣሽቱ መንእስያት ስለ ዝኾኑ ከዓኒ Jugendliche und Heranwachsende፣ እቲ Jugendstrafrecht ማለት እዩ። እዚ ናይ መንእስያት፣ ብናይ መንእስያት እዚ እቲ ሕግስኒ ከቢድ ኣይኮነን። ብከቢድ መቕፃዕቲ የብሎምን ዘፍርሖም ማለት እዩ። Keine Strafe oder auch nur auf Bewährung ማለት እዩ። ማለት ስኒ ኣይቅፅዑን ወይ ድማኒ ከምዚ መጠንቀቕታ ተዋሂቦም ነፃ ይሕደጉ፣ ግን ይከታተልዎም። ከምዚ ዝኾነ ኣብ እግሮም ይኣስሩሎም ድዮም? Auf Bewährung ማለት ስኒ ይከታተልዎም ወይ ኣብ ውሱን ሰሙናት ክምለሱ ወይ ሰሙን ሰሙን ክመፁ ናብ እንዳ ፖሊስ ድዩ ዝተፈላለየ ክስታይ ከከምናቶም ክስታይ ማለት እዩ። Auf Bewährung ኩሉ ክኸውን በብዓይነቱ ፕሮግራም ኣሎ ንመንእሰያት። ወይ ድማ ኣብ ውሱን ቦታ ክሰርሑ ኣለዎም፣ ውሱን ሰዓታት፣ ወይ ድማ ከምዚ ኮሌጅ ዓነተ ኣትዉ መታን ናብ ንቡር ህይወት ክመለሱ ማለት ክትመሓየሾም። እዚኦም ኦርጋኒዜሽን ከዓ ኮነ ኢሎም ንኸምኡ ዝምህርዎም ኣለዉ፣ ስለ ዘይቅፅዑ። ወይ ድማ ከዓ ብዙሕ ግዜ እንተ ብኻራ ከማን ተንኪፍካ ሰብ፣ ክስታይ፣ gefährliche Körperverletzung ጥራይ ይብልዎም። ማለት ሓደገኛ ተሃራርማስ ሓደገኛ እዩ በቲ ኻራ፣ ግን ክቐትሎ ኣይፈተነን። ሶ ከም ምህራም ጥራይ ይቁፅር፣ ከም ፈተነ ናይ ምቕታል ኣይቁፅርን እዩ። እሱ ኢታት ከዓ ፍልልይ ኣብ ሕጊ ኣለዎ ማለት እዩ። Gefährliche Körperverletzung ድሕር ኮይኑ ከባቢ 6 ወርሒ ወይ ቁሩብ ዝያዳ ከከም ዕድልካ ከከም እቲ ቡንደስላንድ ከማን እቲ ኣውራጃ and also ከዓኒ ከከም እቲ ፈራዲ እዩ ወሳኒ ኣብ ከምኡ ከከም ዕድልካ ክትብሎ ትኽእል ኢኻ። መን እንታይ ዓይነት ሰባት እዮም ግን ብብዝሒ ከምኡ ዝገብሩ እንተኢልና ከዓኒ፣ መብዛሕትኡ ግዜ ከምቲ ኣብቲ ስታቲስቲክስ ዝረኣናዮ መብዛሕቶም ናይ ሚግሬሽን ሰባት እዮም። ማለት ካብ ደቂ ጀርመን ኣይኮኑን፣ ወይ ድማ ቀጻሊ ካራ ኣብ ጅብኦም ዝሕዙ፣ እዚ ከዓ ዝተፈላለየ ምኽንያት ኣለዎም። ከምዚ ናይ ፍርሓት መንፈስ ዘለዎም ከማን ገሊኦም ሰባት ብዝተፈላለየ ብሕማም ድዩ፣ ብትራውማ ድዩ፣ ብሽዞፍሬንያ ድዩ፣ ወይ ድማ ናይ ብዝሒ ገለመለ ምውሳዶም ድዩ፣ እቲ ቃላት ኣብዚ ክብሎ ይደልኒ ግን ኤክስትራ ክስታይ ቪድዮ ሰሪሐ ነይረ ከማን። ማለት ክንሪኦ ኣለና እሱ ከማን፣ ወይ ክንፈልጦ ኣለና። እዚ ድራግ ማለት እዩ፣ እዚ ቆፅሊ ዝሰትይዎ እሱ ኢታት ከማን ናብ ፍርሓት መንፈስ ክሕድረልካ ክእል እዩ። ሽዑኡ ብዙሓት ካብኦም ሕጂ ብዙሕ ግዜ ካራ ከይሓዙ ክወፁ ኣይክእሉን እዮም። ኣካይድኦም ተስተብህሎም ኢኻ፣ ናብ ድሕሪት 10 ግዜ ይጥምቱ። በቃ በካይድኦም ከማን ትፈልጦም ኢኻ ንገሊኦም ብሓፂሩ፣ እንድሕር ኣስተብሂልኩም ማለት እዩ። ገለ መለ ዝወስዱ ዝተፈላለየ እሱ ጥራይ ኣይኮነ፣ እቲ ሰዓሪ ጥራይ ዘይኮነስ እቲ ካልእ ከማን ከምኡታት ይሕድረልካ እዩ። ሕጂ በብሓደ ክነግረኩም ኣይደልን እየ ኣብዚ እቲ ቃላት፣ ግን ፈትሽዎ ኢኹም እንድሕር ደሊኹም፣ ወይ ድማ እቲ ኣብ ቪድዮ ናይ ያ ድሮጋ ወይ ድራግ ዝበልክዋ ረኣይዋ ኢኹም። መብዛሕቱ ንሓንጎልካ የባላሽዎ እዩ። ከምዚ እቲ ሓንጎልካ ርግኣት የብሉን። ከምዚ ናይ ፍርሓት ናይ ምትህዋኽ መንፈስ ይሕድረልካ ማለት እዩ። ሶ ሕጂ እንታይ እዮም ዝብሉ ዘለዉ ጀርመን? ኣብዚ ከማን እቲ ሕግታት ክንቅይሮ ኣለና። ሰብ ካራ ዝሕዘሉ ምኽንያት ኣብ ጅብኡ የለን። ድሮ ሕግታት ኣውፅኦም እንዲዮም ኣብዚ ቀረባ ዓመታት፣ ቅድሚ 2 ዓመት፣ 3 ዓመት ድዩ፣ ኣብ ገሊኡ ከባቢ ስኒ ኣብ ከተማ ብሕልፊ እንድሕር ትርእይዎ ትኾኑ ከማን ኤክስትራ ሓድሽ እዩ። ቅድሚ 3 ዓመት ገለ ዝገበርዎ እሱኢታት ብብዝሒ፣ ስለ መንእስያት ዝሕዙ ካራ፣ ክልኩል ቦታ ካራ ክትሕዝ ዘይፍቀደልካ ወይ ዝኾነ ያ መሳርያ ገለ ዝኾነ፣ ልዕሊ 4 ሴንቲሜተር ዝኾነ፣ ያ ግን ሓቂ ሓይሽ ንእሽተይ ካራ ከማን ንሰብ ክትቀትል ትኽእል ኢኻ ኣብ ክፉእ ቦታ እንድሕር ተንኪፍካዮ በቲ ካራ። ስለዚ እዚ ሕጊ ከማን ንሽሙ ጥራይ እምበር ዋዕላ ሓደ ክሳብ ሕጂ ኣይሓገዘናን። ከማን እምበሺ መመሊሱ ይበዝሕ ኣሎ። ካብ ዓመት ናብ ዓመት እቲ ስታቲስቲክ እንድሕር ፈትሽኩሞ ከዓ፣ ይውስኽ እዩ ዘሎ እምበር ኣይጎድልን እዩ ዘሎ። እቲ ሕግታት ካብ ንገብሮ ስኒ ድሮ ክንደይ ዓመት ሓሊፉ ኣሎ፣ ወላ ሓደ ክሳብ ሕጂ ቅያር ንፅቡቕ ኣይረኣናን፣ ዝገደደ ጥራይና ንርኢ ዘለና። ሕጂ ገሊኦም ሰባት ከዓ እንታይ ይብሉ? እሞ ግን ሰብ እንድሕር ተንኪፍንስኒ ክከላኸል ኣለኒ። እሱ እዩ እቲ መብዛሕትኡ ግዜ፣ ሰብ ዝወስድዎ ያ መንእሰያት ብሕልፊ። ግን እቲ ሓደገኛ ዝኾነ ከዓ ድሮ ካራ ኣብ ኢድካ እንድሕር ኣሎስኒ ኣብ ዘይሓሰብካዮ ጉዳይ ክትወድቕ ትኽእል ኢኻ። ሓሪቕካ ከምዚ ሕጂ ዓዊልኩም ኢሉ እዚ ሰብኣይ ወዲ ኮሶቮ ነዚኦም ሰባት፣ ሰለስተ ሰባት ብካራ ዝተንከፎም፣ ንሓንቲ ቆልዓ ንክልተ ዓበይትን፣ ያ ስለ ዝሓረቐ እዩ እምበር ዓዊሉ ሰብስኒ ብካራ ዶ ትሃርሞ ኢኻ? ቀስ በሉ ክብሎም ጥራይ ምኸኣለ ነይሩ ምሽዶ። ግን እቲ ካራ ኣብ ኢድካ እንድሕር ኣሎ ኩሉ ግዜ ሓደገኛ እዩ ብሓፂሩ። ስለዚ ካራ ዘይምሓዝ ከማን ይሓይሽ። And also ከምዚ ንሓደገኛ ዝገብሮ ከዓ እንታይ እዩ? ዝኾነ ሰብ እንድሕር ካራ ከም ዘለካ ሪኡ ብሕልፊ ፖሊስ ከማን እቲ ኣካይድኦም ምሳኻ ብጣዕሚ ከቢድ እዩ። ከምዚ ዝረኣናዮ ሎሚ ቅነ ኣብ ኦልደንቡርግ፣ እንችልዩንግ፣ ኦልደንቡርግ እቲ መንእሰይ መስኪናይ ወዲ 21 ዓመት ጸሊም ወዲ ትዝክርዎ እንድሕር ኮይንኩም ቅድሚ 2 ሰሙን እሱ ሕጂ ካራ ኣለዎ ስለ ዝበሉ እቲኦም ባዲጋርድስ፣ እቲኦም ሴኩሪቲ ናይቲ ዲስኮ እዮም። ብኸምኡ እዮም ከዓ ክሳብ ክንድዚ፣ ያ ከቢድ ኣተሓሕዛ ገይሮምሉ። ስለዚ ስኒ ንምሸቱ ኸ ካራ ነይርዎ ድዩ ኣይነበሮን? ክሳብ ሕጂ ከማን ክልተ ዓይነት እየ ሰሚዐ ዘለኹ። ገሊኦም ጋዜጣ ኣይነበሮን ይብሉ፣ ኣብ ካልእ ከዓ ካራ ተረኺብሉ ይብሉ። ስለዚ ስኒ ግን ሕጂስ ከም ምኽንያት እዮም ዝወስድዎ እቲኦም ፖሊስ ከዓ ካራ ከም ዘለካ እንድሕር ፈሪሖም ንባዕሎም ስለ ዝፈርሑ፣ ዘይሓሰብዎ ከማን ጥይት ክሰዱልካ ክእሉ እዮም። ናቱ ፍሉይ እንድዩ ነይሩ። ሓቂ ሓይሽ ምክልኻል ኣይነበረን። ንበይና ከምፃልኩም ይኸውን የሳ፣ ኣብ ታሕቲ ፀሓፉለይ። ብሕጂ ብዙሕ ክስታያት ስለ ዘሎ ከማን ኣዞ እዚ ክስን ገለና ኣሎ ናቱ። ኣብ ታሕቲ ፀሓፉለይ ናቱ እንድሕር ከምፃልኩም ደሊኹም፣ ሓቂ ሓይሽ ናቱ ምቕታል እዩ ነይሩ እምበር ፈታይዲጉን ጥራይ ኣይነበረን፣ እዚ ምክልኻል ጥራይ ኣይነበረን ክትብሎ ትኽእል ኢኻ። ሶ ስለዚ እዚ ከዓ ካራ ምህላውካ ስኒ ንባዕሉ ሓደጋ ክኾነካ ክእል እዩ ማለት እየ ብሓፂሩ። ካራ እንድሕር ሒዝካ ከዓ እቲ ኣተሓሕዝኦም ወይ ያ ከም ካሊኡ ክትብል ትኽእል ኢኻ። ሶ እቲ ዓቢ ምኽንያት ግን ከዓ ብብዝሒ ኣብ ደቂ ሱርያ፣ ደቂ ኣፍጋኒስታን፣ ሓንሳ ሓንሳ ከማን ኤርትራውያን ኣብ ከምዚ ጉዳይ ተራእዮም ኣለዉ ማለት እዩ። ዝኾነ ከቢድ ጉዳያት ክፍፀም ከሎ ግን ብብዝሒ ናቶም ቁፅሪ እዩ ከምዚ ዝርድኣኒ። እንድዒ ንስኻትኩም ካልእ ቁፅሪ ክህልወኩም እምበር ኣብ ዜና ብብዝሒ ከዓ ናቶም ኢና ንሰምዕ። ብሕልፊ ከዓ ንደቂ ዓዲ ዝጎድእዎም ዘለዉ፣ ሓደ ዓቢ ምኽንያት ከዓ ትራውማ እዩ። ትራውማ ማለት ከዓ ያ እቲ ዘሕለፍዎ ኣብ ውግእ ድዩ፣ እቲ ኩነታት ዘለዎ ኣብዚ ዓዲ ድዩ፣ ኩሉ ተሓዋዊሶም ማለት ስኒ፣ ምስ ነብሶም የለውን፣ ምስ እምሮኦም የለውን፣ ኣብ ፅቡቅ ቦታ የለን እምሮ ናቶም ክትብሎ ትኽእል ኢኻ። ሕጂ እንታይ እዮም ዝብሉ ዘለዉ? ድሕሪ ሕጂ ዝያዳ ኮንትሮል ክንገብር ኣለና። ከምዚ ምሽ ኣለኩም፣ እንድሕር ዝኾነ ሰሚዖም ሓደ ሰብ፣ ናይ ትራውማ ምልክት ኣርእዩስኒ ቀልጢፉ እቲ መንግስቲ ከማን ገለ ክገብር ኣለዎ። ድማ ቅድሚ ምእታዎም ከማን እሱኢታት ክንፍትሾ ኣለና። ኣብዚ ዓዲ ምስ መፁ ከዓስ ንሕና ብብዝሒ ስለ ዝኾኑ ከዓስ ንክንደይ ኢልና ኢና ክንሕክም፣ ክትሕክሞም ክትኽእል ዲኻ? ከመይ ማለት ስኒ እቲ ፋይናንሽሊ ስኒ እቲ እኹል ገንዘብ የለን። ትሰምዕዎ ኣለኹም እሱኢታት ከማን ዓቢ ፍልልይ እዩ ዘሎ፣ ምስ ናይ ቅድመ ኮሮና። እዚኦም፣ ጌሱንታይትስካስ ማለት ስኒ ኢንሹራንስ ናይ ሕክምና ብጣዕሚ እዮም ጎዲልዎም ኣሎ ገንዘብ። ሕጂስ ዝያዳ ሰባት ክንሕክም ኣይንኽእልን ኢና ንሕና፣ ዓቕምና ኣይኮነን ኢሎም ይቃወምዎ ኣለዉ። ቅድሚ ምእታዎም ክንፍትሾም ኣለና ወይ ድማ ውሱናት ሰባት ከዓ ናብ ዓዶም ክንመልሶም ኣለና፣ ሓደጋ ንሕብረተሰብና ዝኾኑ። ሶ፣ እዚ ከዓ ኣብ ዲስካሽን ኣሎ ማለት እዩ። እዚ እታት ክብለኩም ከለኹ ዲስካሽን እምበር ወላ ሓደ ብሕጊ ዝተፈረደ ወይ ዝቀየርዎ የለን። ግን ብዙሕ ዲስካሽን ኢኻ ትሰምዕ። እቲ ዲስካሽን ዘሎ ከዓ ብዝያዳ ሕጂ ንኣብነት ኣብ ናይ ሃይም ዲኻ ኣብ ዝኾነ ቦታ እንድሕር ዘይከውን ጌርካ ቀልጢፎም ከመልክቱኻ ቅድሚ ንወዲ ዓዲ ወይ ንዝኾነ ሰብ ካልእ ከማን ምጉዳእኻ፣ እቲ ስኢታትኒ ዝያዳ ክፍትሽዎ ይደልዩ ማለት እዩ። ድማ ከዓኒ ድሕሪ ሕጂ ሰባት ከምኡታት ክእትዉ ከም ዘይደልዩ ወይ ጭራሽ ከማን እቲ ዶብ ክንዓፅዎ ኣለና ዝብሉ ከዓ ብዙሓት ኣለዉ ማለት እዩ። ጭራሽ ክዕፀው ኣለዎ። እዚኦም ድሮ ዝኣትዮም ዘለዉ እኹላት እዮም። ናቶም ከማን ኣይከኣልናዮን ኣለና። ስለዚ፣ ብዶብ ወይ ክኣትዉ እንተኮይኖም ከዓኒ ከመይ እዩ ኣለዉ እቲ፣ ያ፣ ማለት ስኒ፣ እኹል ትምህርቲ ዘለዎም፣ ኣርባይትስዊሊገ እኹል ትምህርቲ ዘለዎም፣ ስራሕ ዝደልዩ፣ ናይ ብሓቂ ከዓ ክፅዕሩ ዝደልዩ ንህይወቶም ኢና ኣብዚ ዓዲ ንደሊ እምበር፣ ልዕሊ ዓቕምና ትራውማ ዘለዎም ሰባት እንድሕር ኮይኖም ስኒ ንዓና ከማን ሓደጋ ይኸውን ኣሎ። ኦንድ፣ ወይ ክንመልሶም ከዓ ክንክእል ኣለና። ስለዚ፣ ካልእ ምኽንያት ከዓ፣ ያ፣ ናይ ሞቲቬሽን ናይ ሃይማኖት እዩ። ናይ ገሊኦም፣ ራዲካላይዜሽን ይገብሩ፣ ምሽ ብኢንተርኔት ድዩ ብዝኾነ ራዲካል ይኾኑ። ሽዑ ጽልኣት፣ ጽልኢ የሕድሩ ኣንጻር እዚ ሕብረተሰብ፣ ኣንጻር እቲ ሃይማኖት፣ ኣንጻር ዘየፍቅድ፣ ማለት ስኒ ፍልልይ ዘለዎ ኣብቲ ካልእ ሕብረተሰብ ስኒ ከም ናቶም ሕብረተሰብ ስለ ዘይኮነካ ከምዚ ጸላኢ ይኾንዎ ማለት እዩ፣ ይጸልእዎም ብሓጺሩ። ግን ሓደ ክንብሎ ፈልጦ ዘለና ከዓ ወዲ ሰብ ኩሉ ግዜ እንድሕር ኣብ ሓንጎሉ ምስ ነብሱ ዘየለ ቀሊል እዩ ከዓ ከምኡ ጌርካ ብኢንተርኔት ክትቅይሮ እቲ ናቱ ኣተሓሳስባ ስኒ ናብ ትደልዮ ክትቅይሮ and እስኻ ዝኣዘዝካዮ ክፍጽም ስኒ ብጣዕሚ ቀሊል እዩ። በርከ እሱ ንባዕሉ ስኒ፣ ኣብቲ ዝግብኦ ቦታ የለን ሓንጎሉ። እሱ ከዓ እቲ ሓደገኛ፣ ብከምኡ ከዓ እዮም ብዙሓት መንእሰያት ኣብ ከምኡ ብኢንተርኔት ይኣትዉ ምሽ ፋሚሊ ዓይነት ረኺብና ብሕልፊ ዲፕሬሽን እንድሕር ኣለዎ እቲ ሰብ፣ ብጣዕሚ ቀሊል እዩ ክትቅይሮ እንድሕር ክስታይ ሂብካዮ ጥራይ ኣቴንሽን ማለት ስኒ ኣቃልቦ እንድሕር ሂብካዮ፣ ሰሚዕካዮ ድማ እዝን እዝን ጥራዩ ከም ካሴት መሊእኻ ስኒ ከም መሳርያ ክትገብሮ ክትቅይሮ ትኽእል ኢኻ። ብሕልፊ ናይዚ ሕጂ ወዲ ሱርያ ኣብ ቢለፈልድ ነዚኦም መንእሰያት ዝሃረመ ከምኡ ኮይኑ እዩ ጠርጢሮሞ ኣለዉ። ብርከ ቤንዚን ከዓ ስለ ዝረኸቡ እሱኢታት እቲ ዲስካሽን ብከምኡ እዮም ከምኡ ዝዛረቡ ዘለዉ። ኩላቶም ናይ ሃይማኖት ሞቲቬሽን ኣለዎም ማለት ኣይኮን። ናይ ገሊኦም ጭራሽ ሕማም እዩ። ብሕልፊ ዲፕሬሽን ገለ እንድሕር ኣለካ ሽዑ እንዳኸበደ እንድሕር መፅዩ፣ ያ ናብ ከምኡ ክትስዕብ ትኽእል ኢኻ። ብከምኡ ከዓኒ ኣገዳሲ እዩ ኣሕዋተይ። ፕሊዝ ዝኾነ እንድሕር ቅያር ኣብ ነብስኹም ርኢኹም ወይ ፍርሓት የበዝሓኩም ኣሎ ወይ ዝኾነ ነገር ተማኸሩ ኢኹም፣ ተዛረቡሉ፣ ሓገዝ ክትረኽቡ ፈትኑ። And ያ ሓበሬታ ክትረኽቡ ፈትኑ። ንሕና ከም ሕብረተሰብ ከዓኒ እዚ ጉዳይ ሲሪየስ ክንወስዶ ኣለና፣ ብኩሉ ሸነኽ ማለት እዩ። በቲ ነብስና ክንጥንቀቐላ ኣለና። ናበይ ናበይና ንኸይድ፣ ምስ መን ምስ መን ኢና ኸኒ ክንካታዕ፣ ዝኾነ ነገር ኣብ ፅርግያ ድዩ ኣብ ገለ ምዝኾነ ሰብ ኣብ ዘይከውን ምክታዕ ኣይንእተው። መን እዩ ካራ ዘሎ፣ መን እዩ ካራ ዘይብሎ ክትፈልጦ ኣይትኽእልን ኢኻ። ወይ ኣግረሲቭ መን እዩ፣ ኣግረሲቭ መን እዩ ዘይኮነ ኣብዚ እዋን እዚ ከቢድ እዩ ክተለልዮ ካብ ርሑቕ። ስለዚ በብሸነኽና ክንጥንቀቕ ፅቡቅ እዩ። ግን እሱ ጥራይ ዘይኮነ ከዓኒ ኣብቲ ሕብረተሰብና ከማን እዚ ከምዚኢታት ዝያዳ ክነምፅኣሉ፣ ማለት በብዓቕምና እቲ ሓገዝ ክግበር ዝከኣል ከም ሓበሬታ ከማን እንታይ ክትገብር ኣለካ እንድሕር ከምዚ ትራውማ ኣለካ ገና ወይ ድማ ከምኡ ይስምዓካ ኣሎ፣ ከመይ ጌርካ ኢኻ ተለልዮ፣ መዓስ ኢኻ፣ በርከ እንድሕር ኣፍልጦ ኣለካ ከማን ንባዕልኻ ሽዑ ንነብስኻ ስኒ ክትሕግዛ ክትብገዝ ትኽእል ኢኻ። እቲ ኣፍልጦ ዘይምህላው ንባዕሉ ከቢድ እዩ። በርከ ተጸሊለ ማለት ድየ ምጽላል ኣይኮነን። ጃስት ኣብቲ ብዝተፈላለየ ምኽንያት እቲ ሓንጎልካ ኣብ ግቡእ ቦታ የለን ክትብሎ ትኽእል ኢኻ። ከምዚ ኖርማል ምሽ ርእስኻ ትሓምም፣ ከምኡ ከዓኒ ኖርማል ናይ ካልእ ከምኡ ዓይነት ጸገም ኣለካ ማለት እዩ እምበር ምጽላል ማለት ኣይኮነን። ብዙሕ ግዜ ከማን ስኒ ኣቐዲምካ ቀልጢፍካ እንድሕር እቲ ጉዳይ ኣለሊኻዮ ናብ ጽቡቕ ቀልጢፍካ ክትልውጦ ዓቢ ዕድል ኣሎ ማለት እዩ። ተረዲኹምኒ? ስለዚ ኣብ ከምኡ ንተሓባበር ክብለኩም ይደሊ። ካብዚ ኩሉ ዝፍጸም ዘሎ ንመሃር። And also እንታይ ከዓ ይበሃል መሲልኩም ኣሕዋተይ? ኣስተብህሉ እስኻትኩም ባዕልኹም ኣባኹም ከማን ኣብ ታሕቲ ከዓ ጸሓፉለይ። ብዙሕ ግዜ ወርሒ፣ እዚኣ ወርሒ ፀሓይ ዘይኮነት ወርሒ ማለት እየ። ወርሒ ክትመልእ ኮላ፣ ንኣብነት እዚኣ ወርሒ እዚኣ ዕለት 12 ወርሒ 5 እያ መሊኣ። እዚ ኩሉ ሓደጋ ከዓ ዕለት 17 ናብ ዕለት 18 እዩ ተፈፂሙ። ቀቅድሚኡ ወይ ገሊኡ ከዓ ቀቅድሚኡ ወይ ደድሕሪኡ ከማን። ሕጂ እንታይ ክብለኩም ደልየ፣ ብዙሕ ግዜ እዚኦም ኣብ ቀረባ ዘለዉ እቲ ወርሒ ክትመልእ ኮላ፣ ብሳይንቲፊክ ኣይኣምኑሉን እንድዮም ወይ መረጋገፂ ኣይረኸቡሉን ኣለዉ ብሳይንቲፊክ ብመፅናዕቲ። ግን ኣብ ብዙሕ ባህልታት ከምኡ ይበሃል እዩ። ብዙሓት ከዓ ብሳይንቲፊክ ኤቪደንስ ኣይሃልዎም እምበር ይረኣዩ እቲ ጉዳይ። ስለዚ ሕጂ እንታይ ክሓተኩም ይደሊ? ብሓፂር ክነግረኩም ጥራይ፣ ወርሒ ክትመልእ ኮላ ብዙሕ ግዜ ሕጉሳት እንድሕር ኮይና እቲ ሓጎስ ናትና መሊሱ ናብ ላዕሊ ይኸይድ። ኣዞ እቲ ኤሞሽን፣ እቲ ስምዒት ናትና ናብ ላዕሊ ይኸይድ። ተረቢሽና እንድሕር ኣለና እቲ ረበሻ ከዓ መሊሱ ይበዝሕ። ወይ ዝኾነ ነገር ብውሽጥና ገለ ዘሕምመና ዘሎ፣ ንፀቕጦ ዘለና እንድሕር ኣሎ፣ ኣብቲ ግዜ ወርሒ ክትመልእ ኮላ ብዝያዳ ንዝክሮ ወይ ዝያዳ ከዓ ይርብሸና። ኣብ ካልእ መዓልቲ ከም ገለ ሸለል ንብሎ ዝነበርና፣ ወይ ድማ ብጠቕላላ ብዙሕ ግዜ ኣብ ብዙሓት ሰባት ዝኾነ ናይ ትራውማ ወይ ናይ ረበሻ ወይ ናይ ካልእ እዚ ቢሄቪየራል ፀገም ዘለዎም፣ ቢፖላር ንኣብነት፣ እዚኦም ባይፖላር ዝበሃሉ፣ ወይ ካልእ ዓይነት ከምኡታት ዝኣመሰለ ሽግራት ዘለዎም፣ ኣብቲ ግዜ ወርሒ ክትመልእ ኮላ እቲ ጠባዮም መሊሱ ይገድድ። ኣግረሲቭ ይኾኑ፣ ድቃስ ይኣብዮም፣ እንተደቂሶም ከማን ፅቡቕ ኣይድቅሱን እዮም። ወይ ድማኒ ደቂሶም ከለዉ ክስታይ ይርብሾም፣ እቲ ብብዝሒ ይሓልሙ፣ ብብዝሒ ትሓልም ኣብቲ ግዜ እቲ። ሕጂ እንታይ ክብለኩም ደልየ፣ እስከ ኣስተብህሉ ኣባኹም። ወርሒ ክትመልእ ኮላ ክልተ መዓልቲ፣ ቁሩብ መዓልቲ ቅድሚ ምምላኣ ምስ መልአትን ደድሕሪኡ ከዓኒ እዚአን ብርከ ሽዑ ሽዑ ጥራይ ኣይኮነት፣ ዕለት 12 ኣይኮነትን ጥራይ እትቕያር ትሪኦ። ኣብ እንስሳታት ከማን ትሪኦ ከዓ፣ ገሊኦም እንስሳታት ብሕልፊ ከልቢ ወይ ድሙ ወይ ዝኾነ ካልእ እንስሳ እንድሕር ኣለኩም ከማን፣ ሳምታይምስ እቲኦም እንስሳታት ከማን ከምኡ ኣለዎም። ኣብቲ ግዜ እቲ ስቕ ኢሎም ይርበሹ ወይ ካልእ ጠባይ የርእዩኻ፣ ከከም ኩነታቱ ማለት እዩ። ሕጂ ከዓ እዚ ኣብ ዝተፈላለየ ሰብ ዝተፈላለየ ክስታይ ዘሎ፣ ግን ብሕልፊ ኣብዚኦም ዝኾነ ስትሬስ ዘለዎም እቲ ናቶም ስትሬስ ከምዚ መሊሱ ይርብሾም ብሓፂሩ። ተረዲኹምኒ? እዚኣ ኣስተብህሉላ እሞ ንበጃኹም ንገሩኒ ከዓ ኣብ ታሕቲ ፀሓፉለይ። ግን ኣብ ብዙሕ ባህልታት፣ ኣብ ብሕልፊ ኣብ ናይ በዓል ህንዲ፣ ናይ ቻይና፣ ያ፣ እዚ ናይ ጀርመን ከማን እትን ባህላዊ፣ ንኣብነት እዚኣ ሂልደጋርድ ፎን ቢንገን ትበሃል ኣላ፣ ንፍዕቲ ናይ ቀደም ሰበይቲ፣ ዝተፈላለየ መፅሓፍቲ ዝፀሓፈት ብዛዕባ፣ ያ፣ ዝተፈላለየ መድሃኒት፣ ባህላዊ መድሃኒ፣ ከም ንኣብነት ኣብ ፍልኤሲግ ናታ ሕጂ ብዙሕ ሬሲፒ ኣሎ። ካልእ ከዓ ከምኡ ኣለዋ። ሂልደጋርድ ፎን ቢንገን ኢልኩም ረኣዩ። እሳ ሕጂ ንኣብነት እዚኢታት ተኣምነሉ ነይራ እያ። ብዛዕባኡ ከማን ኣብቲ ግዜ እቲ ብዙሕ ፅሒፋ እያ። መዓስ፣ ንኣብነት ኣብቲ ግዜ እቲ ጥዑይ መግቢ እንድሕር በሊዕኻ ከማን ወይ ዝኾነ እቲ ሚነራልስ፣ ቫይታሚን ነብስና ፅቡቕ ቀልጢፉ ይጥቀመሉ፣ ፅቡቕ ይወስዶ ይበሃል። ንኣብነት ግን ብዙሕ ካልእ ከማን ነጥብታት ኣሎ። ብሓፂሩ ግን ኣብዚኣ ጉዳይ እዚኣ እንታይ ክሓተኩም ይደሊ? እስከ ኣስተብህሉ። ኣነ ብዙሕ ግዜ እንታይ ኣስተብሂለ፣ እዚ ከምዚ ከቢድ ሓደጋታት ቀዳማይ ነገር እንድሕር ኣስተብሂልኩም ኣብ ሓደ ግዜ ኣብ ብዙሕ ቦታ ዝተመሳሰለ ጉዳያት ይፍጸም። ኣስተብህሉ። ኣባና ከማን ኣብ ሕብረተሰብና ሓንሳብ ንኣብነት ሰብኣያ ንሰበይቱ ቀቲሉ ክበሃል ከሎ፣ ንኣብነት ኣብ ካናዳ፣ ጽንሕ ኢልካ ኣብ ጀርመን፣ ጽንሕ ኢልካ ኣብ ዴንማርክ፣ ኣብ ገለ ትሰምዖ። The same፣ እቲ ሓደ ዜናስ ዳርጋ ኣብ ሓደ መዓልትታት ወይ ኣብ ሓደ ሰሙን ኣብ ክፉእ ነገር ኣብ ዝተፈላለየ ቦታ ይፍጽም። ኣስተብህሉ፣ እንድሕር ኣስተብሂልኩም ረኣይዎ ኣብቲ ዩቲዩብ ከማን ናብ ድሕሪት ተመሊስኩም። ብርከ እስከ ዕለት ዓመተ ምህረት ክንዲዚኣ ወርሒ 6 ወርሒ መዓስ እያ መሊኣ ኢልካ እንድሕር ርኢኻ ኣብ ጉግል ከማን ክትፍትሾ ትኽእል ኢኻ። ኣነ ብዙሕ ግዜ ኣብዚ ናይ ሓበሻና ከማን ዝሰምዖ ዝኾነ እንድሕር ሰሚዐ፣ ብዙሕ ግዜ ዳርጋ ኣብቲ ግዜ እቲ ከምኡታት ዝፍጸም ኣስተብሂለ ክብለኩም ይደሊ። እስኻትኩም ከምዛ ኣስተብሂልኩም ዶ ትፈልጡ? ሰሚዕኩም ዶ ትፈልጡ? ሳድጉሩ ትፈልጥዎ ትኾኑ። ሓደ ካብዚኦም ጉሩ ዮጋ ገለ ዝምህር ሓደ ንፉዕ ሰብኣይ፣ ኣነ ብጣዕሚ ናቱ ብዙሕ ክስታይ ኣሎ ዝፈትዎ፣ እዚ ፕሮግራም ማለት እዩ። እሱ ንባዕሉ ከማን እዚኣ ኣርእስቲ ኣምፅዋ ነይሩ። ናይ ወርሒ ዝተፈላለየ ግዜ፣ እዚ ከዓ ናይ ጥንቁልና ናይ ገለ ኣይኮነን። ብርከ ወርሒ ስኒ ንሕና ስኒ ምስቲ ኔቸር ኮኔክትድ ኢና፣ ሰባት ኢና። ተረዲኹምኒ? ናይ ማይ ባሕሪ፣ ባሕሪ ማይ ከማን እንድሕር ርኢኻዮ፣ ምስቲ ወርሒ እዩ እቲ ማይ ናይ ባሕሪ ዝቀያየር። Ebbe und Flut ይበሃል ብጀርመን፣ ብትግርኛ ይፈልጦን እየ። Ebbe und Flut ሓንሳብ ምልእ ይብል፣ ድሓር ከዓ ናብ ድሕሪት ይምለስ። ምስቲ ወርሒ እዩ ኩሉ ዝተኣሳሰር እሱ ከማን። ስለዚ እቲ ኤነርጂ ናይ ወርሒ ኣሎ ኣብ ነብስና። ንሕና ከማን ንባዕልና ስኒ 75 ካብ ሚእቲ ማይ እዩ ነብስና። ስለዚ ከመይ ገይሩ ምስ ወርሒ ኮኔክሽን፣ ኮንታክት፣ ምትእስሳር ዘይምህላዉ፣ ግን ኣብ ክንዲ ፍልስፍና ወይ ናብ ካልእ ንኣቱ፣ ኣባኻ እንታይ ይስምዓካ? ጸሓፍዎ፣ ኣስተብህሉ። ኣነ ኣስተብሂለ ኣለኹ ኣብ ናተይ ብዙሕ፣ እስኻትኩም ከዓ ኣስተብህሉ። እስከ ሓቂ ድዩ? እንታይ ኣሎ? And ኩሉ ግዜ ድቃስ ይኣብየካ ማለት ኣይኮነን፣ ግን መብዛሕትኡ ድቃስ ክኣብየካ ይኽእል እዩ። ንኣብነት እዚኣ እንድሕር ኣስተብሂልካ ማለት እያ፣ ኣብ ውሽጢ 6 ወርሒ፣ ኣብ ውሽጢ ዓመት ቅያር ትርኢ፣ እቲ ዜናታት ትሰምዖ ከዓ፣ ወይ ድማ ባእሲ፣ ዝኾነ ባእሲ፣ ዲስካሽን፣ ምስሕሓብ ዝፍጸም ከማን ኣብ ከምኡ ግዜ እዩ ዝበሃል። ይገርመኩም፣ እሱኢታት ከማን ክተስተብህል ትኽእል ኢኻ። መዓስ እየ እቲ ባእሲ ነይርኒ ምስቲ ወይ ገለ፣ እቲ ወርሒ፣ እቲ ካሌንዳር ረኣየ እሞኒ፣ ሶሪ፣ ዘረባ ከየብዝሓልኩም እምበር፣ ግን ኣነ ኢንትረስቲንግ እየ ዝረኽቦ። ምስ እቲ ዓለም ስኒ ኩሉ ኢንተርኮኔክትድ እዩ፣ ወይ እቲ ኣርእስትታት ስኒ ኢንተርኮኔክትድ እዩ። ተረዲእኹምኒ? ሶ እዚኢታት ከዓ ነስተብህለሉ፣ ካብኡ ከዓ እንታይ ክንመሃር ንኽእል፣ ወይ እንድዒ ዝኾነ ሕቶ እንድሕር ኣለኩም ኣብዚ ከማን ምናልባት ካልእ መዓልቲ ክንዛረበሉ ንኽእል። ግን እቲ ኣገዳሲ ኣብዚ ሕጂ እንታይ እዩ? ንሕና ንባዕልና ንጠንቀቕ፣ ምስ ካልኦት ሰባት ዲና፣ ንሕና ንባዕልና ከዓ ርግኣት ክንረክብ ንፈትን። ብርከ እቲ ኩነታት ብጠቕላላ ኣብ ጀርመን ኣብ ሰባት ትሪኦ ጽልኣት ድዩ ገለ ድዩ፣ ካብኦም ወገን ከማን ፍርሓት ከማን ካብ ኩሉ ፍርሒ እዩ ከማን ጽልኢ ከማን ክብሎ ይደሊኒ። ኣነ ሓቂ ሓይሽ ብርከ ኣነ ይፈልጦም እየ ከምዚ ነበሩን ቀደም፣ እቲ ግዜ ግን ቀይርዎም ኣሎ። ተረዲኹምኒ? ሶ ሕጂ እሱ እዩ ከዓ እቲ ሓደገኛ። ጽልኢ እንድሕር በዚሑ ከዓ ነንሕድሕድካ ትኸስር ኢኻ እምበር ኣይትኸስብን ኢኻ ኣብ ዝኾነ ሕብረተሰብ። ሶ ምጥንቃቕ የድልየና እዩ። ኤንድ እዚ ናይ ትራውማ ናይ ገለ ከዓ ፕሊዝ ክንዛረበሉ ኣለና። ኣብ ሕብረተሰብና ከማን ብብዝሒ ይረኣይ ኣሎ፣ ብብዝሒ ኣሎ። ኤንድ ያ፣ ኡንዳን ካልእ መዓልቲ የራኽበና። መወዳእታ ከዓ ክሓተኩም፣ እዚኣ እኳ ሕጂ ብዙሕ ኣይዛረበላን እየ። እስኻትኩም ከኒ ቅድሚ ኮሮና ክታበት ዝነበረካ ጠባይን ድሕሪ ኮሮና ክታበት ዘለካ ጠባይን ከ ኣስተብሂልኩም ዶ ኣብኡ ገለ ቅያር ከኒ? እዚኣ ከዓ ክሓተኩም ይደሊ። ኣብኡታት ከማን ገሊኡ ክስታይ ኣሎ፣ መጽናዕትታት ይገብሩ ኣለዉ። ሕጂ ብዙሕ ነገር ኢንትረስቲንግ ኣሎ ዝሰማዕኽዎ ወይ ዝረኣኽዎ። እዚኣ ከዓ መወዳእታ ክሓተኩም ይደሊ። እዚ ኸ ኣስተብሂልኩም ዶ? እስከ እንድሕር መሊስኩምለይ ክሳብ መወዳእታ ርኢኹሞ ማለት እዩ። ደስ ይብለኒ ክሰማዕ ናትኩም ከዓ። ካልእ መዓልቲ የራኽበና። ባይ፣ ቻው።